ምዕራብ ኣፍሪቃዊት ሃገር ጋቦን እትአንግዶ ታሽዓይ ዙር ኣሚሳ ቦንጎ ካብ ከተማ ቢታም ነቒሉ ኣብ ከተማ ኣቦሏ ብዝተዛዘመ 149 ኪሎ ሜትር ርሕቐት ዝሸፈነ ውድድር ትማሊ 13 ጥሪ ተጀሚሩ። ሎሚ ድማ 120 ኪሎ ሜትር ብዝሸፈነ ውድድር ካልኣይ መድረኽ ቀጺሉ ውዒሉ ኣሎ። ጸብጻቡ ኣማኑኤል ኣልኣዛር ኣዳልይዎ ኣሎ። ካልኣይ መድረኽ ዙር ጋቦን ኣሚሳ ቦንጎ ሰሉስ 14 ጥሪ ብ120 ኪሎ ሜትር ኣብ ዝቐጸለሉ ቤልጂማዊ ተቐዳዳማይ ክለብ ጎበርት ግሩፕ ዝኾነ ጂሮም ባግነስ ዕዉት መድረኽ ኮይኑ። ብውህሉል ግዜ ቀዳማይ ደረጃ ሒዙ ዘሎ ስጳኛዊ ተቐዳዳማይ ሉዊስ ሊዮን ሳንቼዝ ኣብዚ መድረኽ ካልኣይ ደረጃ ክሕዝ እንከሎ፣ ኤርትራዊ ተቐዳዳማይ ክለብ ዩሮፕ ካር ናትናኤል ብርሃነ ድማ ንካልኣይ ግዜኡ ሳልሳይ ደረጃ ሒዙ ውድድሩ ፈጺሙ። ኣብ ቀዳማይ መድረኽ ትሑት ውጽኢት ዘመዝገቡ ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ኣብ ካልኣይ መድረኽ ሜሮን ኣማኑኤል ብዝሓዞ ሓምሻይ ደረጃ ናብ ውድድር ተመሊሶም። ነዚ ውድድር ዝመርሖ ዘሎ ስጳኛዊ ሉዊስ ሊዮን ሳንቼዝ ኣርባዕተ ግዜ ሻምፒዮን ሃገረ ስጳኛ ክኸውን ዝኸኣለ፣ ኣብ ቱር ዲ ፍራንስ ድማ ሰለስተ ግዜ ዕዉት መድረኽ ክኸውን ዝበቕዐ ሓደ ካብ ስሙያት ተቐዳደምቲ ዓለም እዩ። ንፈለማ ግዜኡ ኣብ ዙር ጋቦን ኣብ ዝሳተፈሉ ዘሎ ህሞት እምበኣር እዩ ኣብ ክልተ መድረኻት መሪሕነት እዚ ውድድር ክሕዝ ዝበቕዐ። ክለብ ዩሮፕ ካር ነቲ ዝሓለፈ ዓመት ነዚ ውድድር ዝተዓወተሉ ፈረንሳዊ ዮሃን ጀን ከም ሓለቓ ጋንታ ሒዛ እኳ ናብቲ ውድድር እንተኣተወት፣ ኣብ ቀዳማይ መድረኽ ግን ዮሃን ጀን 18 ደቓይቕ ስለ ዝኸሰረ፣ ኣብ ክልቲኡ መድረኻት ሳልሳይ ደረጃ ዝሓዘ ኤርትራዊ ናትናኤል ብርሃነ እዩ ነዛ ዓባይ ፈረንሳዊት ክለብ መሪሑ ኣብ ዝቕጽል ውድድራት ክወዳደር። ናትናኤል ኣብ ክልቲኡ መድረኻት ሳልሳይ ደረጃ ብምሓዙ ብውህሉል ነጥቢ ንስጳኛዊ ሳንቼዝ ተኸቲሉ ብ47 ነጥቢ ብሰለስተ ጥራይ ተበሊጹ ካልኣይ ደረጃ ሒዙ ኣሎ። ኣብ ቀዳማይ መድረኽ ዝሓሸ ውጽኢት ዘመዝገበ ኣባል ሃገራዊት ጋንታ ኤርትራ መትከል ኢዮብ ንትሕቲ 23 ዓመት ጻዕዳ ማልያ ንምልባስ ኣብ ዝተሓዝ ግዜ ካብ ቀዳማይ ደረጃ ሒዙ ዘሎ ፈረንሳዊ ፍሎረንስ ሰንቸል ብ2 ደቂቕ ድሒሩ ሳልሳይ ተርታ ሒዙ ኣሎ። ተኻይዱ ብዘሎ ክልተ መድረኻት ብኤርትራዊ ናትናኤል ብርሃነ እትምራሕ ፈረንሳዊት ክለብ ዩሮፕ ካር ብ19 ሰዓትን 23 ደቂቕን ቀዳማይ ደረጃ ሒዛ ክትጓዓዝ እንከላ፣ ስጳኛዊት ክለብ ዋንቲ ግሩፕ ካልኣይቲ፣ ፈረንሳዊት ኮፊዲስ ሳልሰይቲ፣ ደቡብ ኣፍሪቃዊት MTN ራብዐይቲ፣ ሃገራዊት ጋንታ ሞሮኮ ሓምሸይቲ፣ ሃገራዊት ጋንታ ኤርትራ ድማ ሻድሻይ ደረጃ ብምሓዝ ይጓዓዛ ኣለዋ። ዙር ጋቦን ሸውዓተ መድረኻት ዘጠቓልል ውድድር ኮይኑ፣ ሰንበት 19 ጥሪ እዩ ክዛዘም።